ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ዕለታዊ ዜና እንሆ። ሰራሕተኛታት ናይቲ ብመንግስቲ ዝውነን ሬድዮን ቴሌቪዥንን ሱዳን ስራሕ ደው ናይ ምባል ኣድማ ክካየድ ከም ዝጸውዑ ራድዮ ደባንጋ ሓቢራ። እታ ካብ ኤውሮጳ ትፍኖ ራድዮ ኣብ ጸብጻባ፣ እቲ ብሒደት ሰራሕተኛታት ብ5 ሚያዝያ ዝተበገሰ ኣድማ፣ ምሕደራ፣ ወሰኽ ደሞዝን ካልእ ጠለባትን ከም ዘቕረቡ ጠቒሳ። ብፍላይ ምሕደራ ብመንግስቲ ዝውነን ሬድዮን ቴሌቪዥንን ናብ ሃገራዊ ትካል ክሰጋገር ዝጸውዐ እቲ ኣድማ፣ ካልኦት ኣባላት እውን ክጽንበርዎ ሓቲቱ። ራድዮን ቴሌቪዥንን ሱዳን ነዚ ዝሓለፈ 19 ዓመታት ዋንነቱ ናይ መንግስቲ እዩ ክብሉ ዝጠቐሱ ሰራሕተኛታት ናይቲ ኣብ ዞባ ካዳጉሊ ዝርከብ በዓል መዚ፣ እቲ ናይ ሚድያ ትካል ናብ ናይ ቀደም ክብሩ ንኽምለስ ነቲ ናይ ኣድማ ጻውዒት ከም ዝጽንበርዎ ኣፍሊጦም። ኣባል ናይታ ነቲ ኣድማ ጻውዒት ተወሃህድ ዘላ ኮሚቴ እስማዒል በኺት ንዘቕረቦ ጠለባት ካብ ሰበ ስልጣን መንግስቲ ዝኾነ ምላሽ ከም ዘይረኸቦ ሓቢሩ። ካልእ ኣባል ናይቲ ሓሙሽተ ዝኣባላታ ኮሚቴ ብወገኑ፣ ኣስታት 70 ሚእታዊት ኣብታ ሃገር ናይ ዝርከቡ ሰራሕተኛታት ሜድያ መንግስቲ ነቲ ጻውዒት ከም ዝድግፍዎ ነታ ሬድዮ ኣብ ዝሃቦ ሓበሬታ ጠቒሱ። ሶማል ድሕሪ 46 ዓመታት ምስ ኩባ ዳግም ዝምድና ከም ዝመስረተት ሚኒስተር ጉዳያት ወጻኢ እታ ሃገር ኣፍሊጡ። ሚኒስተር ኣብሽር ዑመር ጃማ ብ4 ሚያዝያ ብትዊተር ኣብ ዝዘርግሖ መልእኽቲ፣ ካብ 1972 ክሳብ 1977 ዝቐጸለ ዝምድና ሶማልን ኩባን ነዚ ዝሓለፈ 46 ዓመታት ተቋሪጹ ድሕሪ ምጽናሕ ዳግም ከም ዝተመስረተ ኣስሚሩሉ። እቲ ሚኒስተር ነዚ መልእኽቲ ዘሕለፈ፣ ኣምባሳደር ኩባ ኣብ ሶማል ኮይኑ ዝተመዘዘ ዮሃን ማኑኤል ሮድሪገዝ ናይ ስራሕ ወረቓቕቱ ንፕሬዚደንት ሶማል ሓሰን ሸኽ ማሕሙድ ኣብ ሞቓድሾ ቤተ መንግስቲ ሶማልያ ድሕሪ ምርካቡ እዩ። ኣብ 1977 ኣብ መንጎ ሶማልን ኢትዮጵያን ኣብ ዝተኻየደ ኲናት፣ ናይቲ እዋን እቲ መራሒ ኩባ ዝነበረ ፊደል ካስትሮ፣ ጸግዒ መራሒ ደርግ ነበር ኮሎኔል መንግስቱ ሃይለማርያም ሒዙ ብዝብል ወቐሳ፣ ብጀነራል ሲያድ ባረ ትምራሕ ዝነበረት ሶማል ምስ ኩባ ዝነበራ ዝምድና ከተቋርጽ ከም ዝወሰነት ኣይርሳዕን። መራሒ ኩባ ነበር ፊደል ካስትሮ፣ ነቲ ኣብቲ እዋንቲ ኣብ ደንበ ዴሳውነት ተሓቒፈን ዝነበራ ኢትዮጵያን ሶማልን ንምሽምጋል ተበግሶ ከም ዝወሰደ ዝዝከር ኮይኑ፣ ሶማል ነቲ ናይ ስምምዕ እማመ ብምግዳፍ ኲናት ከም ዝወለዐት መዛግብቲ ታሪኽ ይሕብሩ። ኩባ ብወገና ንኢትዮጵያ ንምሕጋዝ ኣሽሓት ሰራዊትን ኣጽዋራትን ከም ዝለኣኸት ይፍለጥ። ብሰንኪ እዚ ፍጻሜታት እዚ ዝምድነአን ተበቲኹ ዝጸንሐ ሶማልን ኩባን ኣብ ታሪኽ ዝምድነአን ሓድሽ ምዕራፍ ንምኽፋት ዲፕሎማስያዊ ርክባት ከካይዳ ከም ዝጀመራ ተንተንቲ የረድኡ። ኣብ ሩስያ ኣብ ምእካብን ምልኣኽን ስርናይ ዝርከቦ ኣካል ናብ ዕዳጋ ዓለም ተዋፊረን ዝጸንሓ ሰለስተ ዓበይቲ ናይ ብሕቲ ኩባንያታት ስርሐን ደው ከም ዘበላ ኣፍሊጠን። እተን ካርጂል፣ ሉዊ ድሮፉስን ቪተራን ዝተባህላ ኣብ ኣሜሪካ፣ ሆላንድን ስዊዘርላንድን ዝመደበረን ኩባንያታት፣ ኣብ ሩስያ ዘሎ ኩነታት ብምግምጋም ክነጥፋሉ ዝጸንሓ ወፍሪ ምልኣኽ ኣካል ናብ ዕዳጋ ዓለም ካብ ባሕቲ ሓምለ ደው ከብላ ከም ዝወሰና ኣገልግሎት ዜና ፈረንሳ ሓቢሩ። ምውጻእ እተን ኩባንያታት ካብ ሩስያ ምልኣኽ ኣካል ብመንግስቲ ከም ዝበሓት ክገብር እዩ ዝበሉ ተንተንቲ ቁጠባ፣ ኣብ ዝመጽእ ኣዋርሕ ኣብ ዕዳጋ ዓለም ዘይምርግጋእ ክፈጥር ከም ዝኽእል ኣሚቶም። ምስ ምውላዕ ኲናት ሩስያን ዩክሬንን ኣብ ለካቲት 2022 ዕዳጋ ኣካል ብደረጃ ዓለም ናህሪ ከም ዘርኣየ ዝፍለጥ ኮይኑ፣ እዚ ሓድሽ ስጉምቲ ናይዞም ኩባንያታት ብዝበኣሰ ከየጋድዶ ተሰጊኡ ኣሎ። መንግስቲ ሩስያ ንምልኣኽ ኣካል ውልቃዊ ዋኒኑ እንተገይርዎ፣ ኣብ ርእሲ እቲ ዝፍጠር ናይ ምሕደራ ብድሆታት፣ ዘይግሉጽነት ኣሰራርሓን ፖለቲካን ተደሚርዎ፣ ኣብ ዕዳጋ ዓለም ጸቕጢ ክፈጥር ምዃኑ እዩ ዝጥቀስ። ብፍላይ ኣብ ዕዳጋታት ኤውሮጳ ዋጋታት ኣካል ካብ ዘለዎ ናብ ክልተ ዕጽፊ ከዛይድ ተኽእሎ ኣሎ። ሩስያ ብሰደድ ኣካል ኣብ ዓለም ቀዳማይ ደረጃ እያ። ድሕሪ እቲ ዝሓለፈ ዓመት ምስ ዩክሬን ዝተወልዐ ኲናት እውን እንተኾነ፣ ኣብ ዕዳጋ ዓለም ነውጺ ከይፍጠር ተባሂሉ መሸጣ ኣካል ብኣሜሪካን ሃገራት ምዕራብን እገዳ ኣይተገብረሉን። ዝመጽእ ወርሒ ሓምለ ዋዕላ ምስ ሃገራት ኣፍሪቃ ወዲባ ዘላ ሩስያ፣ ንሰደድን መሸጣን ኣካል እተካይዶ ዘላ ዘመተ ክትጥቀመሉ ጀሚራ ምህላዋ ክትጠቅስ ጸኒሓ እያ። መብዛሕትአን ሃገራት ኣፍሪቃ ስርናይን ካልእ መሰረታዊ ናይ መግቢ ኣካልን ካብ ሩስያን ዩክሬንን ይሽምታ ምንባረን ይፍለጥ። ብሩስያ ኣብ ከበባ ዝጸንሐት ዩክሬን እውን ኣእካል ናብ ካልኦት ሃገራት ክትሰድድ ኣብ ስምምዕ ድሕሪ ምብጽሑ፣ ኢትዮጵያ ናብ እትርከበን ሃገራት ዞባ ቀርኒ ኣፍሪቃ ናይ ስርናይ ረድኤት ከም ዝለኣኸት ኣይርሳዕን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።